ዕለታዊ ዜና። ኣብ ውድድር ግራንድ ቱር ዲ ፍራንስ 2024 ብተደጋጋሚ ታሪኽ ኣብ ምስራሕ ዝርከብ ኤርትራዊ ተቐዳዳማይ ቤልጂማዊት ወርልድ ቱር ቲም ኢንተርማርሼ ዋንቲ ቢንያም ግርማይ፣ ትማሊ ሓሙስ 11 ሓምለ ኣብ ዝተሰላሰለ መበል 12 መድረኽ ዙር ፈረንሳ፣ ከም ልማዱ ንመወዳድርቱ ረቲዑ ቀዳማይ ብምውጻእ ሃትሪክ ሰሪሑ። ኣብዚ ብ29 ሰነ ዝፈለመ ናይ ሎም ዘበን ቱር ዲ ፍራንስ ቅድሚ መጻርርቱ መዛዘሚ ሕንጻጽ ብምስጋር ንሳልሳይ እዋን ቱርኑ ዓወት ዝተጎናጸፈ ቢንያም፣ በዚ ሎሚ ዘኻዕበቶ ውጽኢት እቲ እንኮ ኣብ ታሪኽ ቱር ዲ ፍራንስ ሃትሪክ ዓወታት ዝዓጸደ ኣፍሪቃዊ ተቐዳዳማይ ብምዃን ተደራቢ ረዚን ታሪኽ ሰኒዱ። ብጀካዚ ቢኒ ቅድሚ ክልተ ዓመታት ኣብ መድረኽ ጂሮ ዲ ኢጣልያ እውን ረቲዑ ብምንባሩ፣ ብሓፈሻ ኣብ ኣርባዕተ መድረኻት ቅድድማት ግራንድ ቱር ዝነገሰ ሓደ ከም ሓሙስ ኣፍሪቃዊ ብምዃን ካልእ ተወሳኺ ክብረ ወሰን ብሒቱ። ቀጠልያ ማልያ ብሉጽ ሸዃኻይ ካብ ዝለብስ ሓደ ሰሙን ኣቑጺሩ ዝርከብ ቢንያም፣ ኣብዚ ናይ ትማሊ ካብ ኡርላክ ናብ ቪልነቭ ሲክሎ 203.6 ኪሎ ሜተር ዝተጓዕዘ ምዕራፍ፣ ብሓፈሻ 61 ነጥቢ ደሊቡ፣ ንድምር ውጽኢቱ ናብ 328 ጸብለል ብምባል፣ ኣብ ቀጠልያ ማልያ ንዘለዎ መሪሕነት ኣተርኒዑ። ኣብዚ ዙር ቀንዲ ተጻይ ቢንያም ኮይኑ ዝርከብ ቤልጂማዊ ተቐዳዳማይ ወርልድ ቱር ቲም ኣልፔሳን ዴሶናንክ ያስፐር ፊሊፕሰን፣ ኣብዚ ዕለት ኣብ ክልተ ቅድድም ሹኳ ብቢንያም ስዩም ክብል ተገዲዱ፣ ብተወሳኺ 37 ነጥብታት ዘልሓጥ ብምባሉ፣ ብሓፈሻ ናይ 107 ነጥብታት ጋግ ተነጺፍዎ። ቢንያም ነዲቕዎ ዘሎ ርሒብ ፍልልይ ነጥቢ ኣብ ግምት ኣእቲኻ፣ ብተወሳኺ እውን ብሕጂ ተሪፉ ካብ ዘሎ ትሽዓተ መድረኻት፣ እቲ ንክኢላታት ሹኳ ዝምምእ ምዕራፋት ብምዃኑን፣ ቀጠልያ ማልያ ካብ ዝባን ቢኒ ክትወርደሉ ዘሎ ተኽእሎ ምሒር ጸቢብ እዩ። ዙር ፈረንሳ ሎም ዓርቢ 12 ሓምለ ካብ ኣዠን ናብ ፖ 165.3 ኪሎ ሜተር ክዓምም እዩ። ሑቲ ናይ የመን ትማሊ ሓሙስ ኣብ ዝሃቦ መግለጺ፣ ካብ ዝሓለፈ ወርሒ ሕዳር ጀሚሩ ምስ እስራኤል፣ ኣሜሪካን ዓባይ ብሪጣንያን ምትእስሳር ኣለወን ዝበለን 166 መራኽብ ዒላማ ከም ዝገበረ ገሊጹ። መራሒ ሑቲ ዓብደል ማሊክ ኣል ሑቲ ብቴሌቪዥን ኣብ ዘስምዖ መደረ፣ ኣብዚ ዝሓለፈ ሰሙን እውን 10 መጥቃዕትታት ሰብ ኣልቦ ነፈርትን ሚሳይላትን ከም ዘካየዱ ገሊጹ። ንሱ ብተወሳኺ፣ ኣብ ጋዛ ንዝርከቡ ፍልስጤማውያን ንምድጋፍ ዝካየድ ዘሎ ናይ ሓይሊ ባሕሪ ስርሒታት ሑቲ ብዘይምቁራጽ ክቕጽል እዩ ክብል ኣተሓሳሲቡ። ዓብዱል ማሊክ ካብ ዝሓለፉ ኣዋርሕ ምስ ኣሜሪካን ብሪጣንያን ምትእስሳር ዘለወን መራኽብ ምንቅስቓሳተን ከም ዝነከየ ክገልጽ እንከሎ፣ ምስ እስራኤል ዝተኣሳሰራ መራኽብ ግን ምንቅስቓሳተን ዳርጋ ምሉእ ብምሉእ ደው ከም ዝበለ ሓቢሩ። ብዛዕባ እቲ ብሑቲ ዝተዋህበ መብርሂ ብወገን ኣሜሪካ፣ ብሪጣንያ ይኹን እስራኤል ዝኾነ ርእይቶ ኣይተዋህበን። ንጸጥታ ቀይሕ ባሕሪ ኣብ ሓደጋ ኣውዲቕዎ ዘሎ ሑቲ መጥቃዕቲ ካብ ዘካየደለን መራኽብ ምሉእ ብምሉእ ዝጠሓላ ክልተ በጺሐን ኣለዋ። ኣሜሪካን ሃገራት ኤውሮጳን ነቲ ንመራኽብ ንግዲ ዓለም ኣብ ሓደጋ ኣውዲቑ ዘሎ ሑቲ መጥቃዕትታቱ ንምግታእ ዘካየደኦ ወተሃደራዊ ወፍርታት ከም ዘይተዓወተ እዩ ዝትንተን። ሑቲ ኣብ ልዕሊ መራኽብ ዘካይዶ ዘሎ መጥቃዕትታት ደው ከብል እንተኾይኑ፣ እስራኤል ኣብ ልዕሊ ቓዛ እተካይዶ ዘላ ወተሃደራዊ ወፍሪ ደው ከተብል እዩ ዝጽውዕ። ንክልተ ወተሃደራውያን ወገናት ሱዳን ናብ ተኹሲ ደው ናይ ምባል ስምምዕ ንምብጻሕ ዝዓለመ ብሕቡራት ሃገራት ዝተመርሐ ዝርርብ ኣብ ስዊዘርላንድ ጀኔቫ ከም ዝተኻየደ ሮይተርስ ሓቢሩ። እቲ ኣብ ጀኔቫ ዝተኻየደ ዝርርብ ብሸምጋሊ ውድብ ሕቡራት ሃገራት ሱዳን ራምታና ላማምራ ከም ዝተጸውዐ ወሃብ ቃል ሕቡራት ሃገራት ስቴፋን ዱጃሪክ ካብ ኒውዮርክ ገሊጹ። ኣብቲ ትማሊ ሓሙስ ዝተኻየደ ዋዕላ ብወገን ውድብ ሕቡራት ሃገራት ዝተረኽበ ሓበሬታ መሰረት ሓደ ወገን ከም ዝቦኸረ ተገሊጹ። ወሃብ ቃል ውድብ ሕቡራት ሃገራት ኣብ ጀኔቫ፣ እቶም ወገናት ኣብ ቀጻሊ ኣብ ክንዲ ፊት ንፊት ዝራኸቡ ብመንገዲ ላማምራ ክዘራረቡ ምዃኖም ገሊጹ። ሓደ ስሙ ክጠቅስ ዘይደለየ ኣባል ፈጣን ሓይልታት ሱዳን ንሮይተርስ ኣብ ዝሃቦ ሓበሬታ፣ ወኪል ፈጣን ሓይልታት ሱዳን ኣብ ጀኔቫ ከም ዘሎ ኣረጋጊጹ። ሓላፊ ሰራዊት ሱዳን ጀነራል ዓብደልፈታሕ ኣልቡርሃን ትማሊ ሓሙስ ኣብ ዘስምዖ መደረ፣ ሰራዊት ፈጣን ሓይልታት ካብ ሲቪላዊ ቦታታትን ኣባይትን እንተዘይወጺኡ፣ ዝኾነ ዝርርብ ከም ዘይካይድ ሓቢሩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።